راديو إيرنا. عزوز سلامتنا تقبلوا أبستفلالي كرنعت علم كوينكم نمدوات راديو إيرنا التكتاتلو زخبركم سمعتنا نايلوم سولوس حموش تحدار كل التشعين 19 فنوى راديو إيرنا كموت روب زينا يجمر فلما أرستاتو أبدا السيد سوكاترانا يمن أنصار متتو حبرات إمارات عرب زغنعة سلامة وسلفي تخايدو قدماي منيستر أبي أحمد أباريس أبزكادو على سلام كساتف ببريزدنت إيمانويل ماكرون عدم قريب له السودان لعل 4 شهور تهدرتا أبي من تقتلهم نزب الحبريتا نتيجاتو إرنا هنا إذاعة إرنا الدولية. علتا وزينا أبدسي سكاترنا يمن أنصار متتو حبرات إمارات عرب زغنعة سلام وسلف مكيادو مع كنا زينا كابتا دسيت حبيرا أبتزحل فسمون استقايدة سلفي حبرات إمارات عرب حيلتاتا كابتا دسيت كتسحب تصويعو السلفي بإمارات زحجازو ميليشا نتهاجر زلوم دقف نمجلاس دحر زكايدو متأخب كام جبر ملسي استورد بمخانو أبالات ستا نيتا دسيت حبيروم أب منقطي وسعود عرب زدقف منقست يمنن بإمارات زحجازو ميليشا يمنن دحر استبت حسم إمارات كبعدن كوان تسحبت أبتا دسيت جنا حيلتاتا تدلادل كم زلايا توكاس أقدموا إمارات بإرتراز السلطنة ميليشا نبتا دسيت توافر كم زلاون أب حانتي كاب عبيتي كازيتها سوكات رابورت أكالعيا حبرات إمارات عرب كاب يمن من تسأل زنك أساقصو ميليشاتات دوب يمن بمدقاف نيمن أبكلت نمجمع تسرح كم زلا أب سدة برياد زركب منقست يمن يوكس قدماي منيستر إثيوبيا أبي أحمد زمت صمون كب 11 سلست حدار أب باريس أبزكايدو على سلام كساتف بريزدنت إيمانويل ماكرون عندما 5 قربلو بيت منقستي إليزا أفليتو بريزدنت ماكرون نابي أحمد أو على سلام باريس كساتف عندما زقربلو بأقات أمتي ناي سلام شلمات نوبل كل تشعين 19 معواتيو وعلى سلام باريس بمغنيات مبل 200 حدن مزام قدماي كوينات عالم زنقر زلو خوينو مرحتي استفلاليا هاجرات كساتفو تتويتالو يخون بر حيالو مع كنازينا فرنسا إثيوبيا سلام بزيبلو حدقنيا أنفتنا هاللوتن اتمس إيرتراز قبرو سلاميو أعويتوز بهالدما بوغن إيرترا زخونا ناي سلام تسفتاتا بزيبلو نوان اتقدماي مينيستر ناي سلام نوبل معواتو زتفلالي رئيتوتات إيبالوا كوميتيش لمات نوبل نقدماي مينيستر أبي حمد ممراتو زي بسولن قزيزي حلوني وزبل نغيفتات كوحز تسانيحيو مع كان زينا دي ان اي فرنسا ابز قربو زرزراو صبصاب دما بفلاي بوغن ايرترا وحزنا بسدت جنينو مسنا ايثيوبيا بزتحاز تفلالي مرقص زنبروم اسرات كيتفتحو عفنان ጭቆናን ከም ዘለዎ እናኸደ ንአቢ አሕመድ ምስ ኤርትራ ሰላም ፈጢርካ ብዝብል ስልማት ኖበል ክወሃቦ ዘይግባእ ይኽብል ርእይቱ እስፊሮ ኣብ ኢትዮጵያ እንተ መጻናውን ተቀዳማይ ሚኒስተር ኣብ ስልጣን ካብ ዝመጸሉ ብሰንኪ ናይ ብሄር ግጭታት ህይወት 10 ሰላማውያን ሰባት ይጠፍቕ ከም ዘሎ ኣነጺሩ بمنصرتين قدماي مينيستر استوهب ناي نوبل شلمات سلام اب إرترا يخون اب إثيوبيا سلام الله دوز بالحطوخ من لسو يخيلو زبلو كالوت وغنا دما ارتش شلمات منالبات نزمت مدبات محدرو بقوة خدفا فوق زخ البوليتيكا وساني يخبلو يتقصو السودان اب يمن توافيرو خبزلو سراويتا لعل 4 شهور تهدرات تقتيلهم نزب الحبريتا نتيكاتو أفنيا سراويت السودان برغادر جنرال عمد الحسن أبزهابو غازيطاو مغلصي حوتي زهابو حبريتا حقنت يبلو ندحر مبال أبي من توافيرو زركب سراويت السودان كم زي سحب أفليطو سراويت السودان أب كلو جنباري من توافيرو خمزلو زحبره تأفنيا بلكع زركبلو كبابيتات غنا خم زي تقس غليطو أقدمو أفنيا سراويت حوتي برغادر جنرال يحيى ساره بقدام كل التحدار كاب صنعا أبزهابو غازيطاو مغلصي أبي من توافيرو خاب زركب سراويت السودان بسنك موتن مقسلتن أساس شومون تشحو تهدرات كاب تقمو وصا خمس غونو بمتقاس اتوم 14 كل زموتو مخانوميو تقيسو أبي من أسات 10 شحو تهدرات السودان توافيروم كم زلو زفلت كوينو أب لعلة السراويت بزبطح كبير كساراتات السودان سراويت خصح مدب كم زلو كتقاس تصنيحيو السودان أمسايا نايتي نابي من زوافرتو بزح سراويت كاب سعود عربن حبرات إماراتن أما 8 مليون دولارات متقول خمزلو زتفلالي تصبصابات يردقو زخبركم سمعتنا زينا أبسفت إمولا راديو إيرنا جنا أدم أبرد إيرنا
integrity مزجب قالات تجرنيا متكلاونات حقنات جونات كنعنا صنعنا تاب حدا قداي لي يسترقمه جونات مالت سبعون موياون جونات كلوكا اتزعبيه ጸጋዩ ወዲ ሰብ ብዙሕ እዋን ሰንከልከል ዝብል ነፍሱን ሰቡን ዘግድዕ ጭውነት ምዘይህልዎ እዩ ጭውነት ፈጺምካ ዘደንቕ ትዕድልትን ብተሪር መርገጽን ቅንዕናን ንጽህና ምስ ውሽጥኻን እውን ዝጸንዕ ኮይኑ ኣብ ዝተፈላለየ እዋን ብፍላይ ሓቅን ቅንዕናን ኣብ ዝጉዕጠጠሉ መድረኻት ንሓደጋ ክቃላዓካ ዝኽእል ግን ከዓ ብሉጽ ባህሪ እዩ ክልተ ዕሩኽ ኣብ ዕላል እዩ أنت تخستعر كناسي سقيله دربا يبلك أنا يا بحكي إذا أمن دو قالوا دو خبلسي بوا كم زري خمس كبرني ريلو مش هلا كانت منقستي خنا كفسي أب محبرة وميديا وتيو بوا فتوتون بيت صبرنا بحرق حوض أمي وا مونس خانتي حبتك دحركة نبعل خانا حق نكون عسر رحني دوز بليه مش خاتبل كمنا بالكازي يكون كان شمكا تكوحا حلتو على بسرحكا من تحق واقع خفلين زبالة سبدها خاتقالل بوا كم يزبالو خاسبي خاودي نو انت هيدي مسيلوكا سؤاليو انت هي اكل نقلن زبل نيرو افو اكيبو خان كلها سبسق زيبل انت ودي بزعب وقت الزرب كلها نسخة وشتخها تروح مخانو ترئين اللخا أنا كابستو العلو زلخا نعخاز قربك حسب نلعلي تنسو دوز بلولو مالت دويلو جونتو زرعيلو نقر قد سني سلازي قبل على تسبت رايزي يكون كاتباجو زلخا قبل على جونتن متكلني خاتباجو زلخا سلازي خامساي وين سنيت كبكا يكون انزنقر بحث إيرون اتغير خريئي كات صنحكو دقيمة خمسة حسبولو زقبرانيو نو أي ترد أكانونكو مش هلكا كم سبو مالسي كم زاخو الله سباس كيتا تمرتان صراحة تقبر زلا سق زيبل منيو نبينو تحلق أغيرو محجس نسعدا صعدا نتسلم كا تسلم اليوم الرقمة ندي خاتبلن زلها هريخة أبزي أنا مزوخنا سبسني تسن زلو خبزوه حجي دحر مستوى أسنان نسخان درون دحر دقيم فتو كنكون عين خيلن دينا مسخة اتلكا تحمين انت العلن ونقطعم مس كم زخمخه سباون موياون جونت زغدلو سب مصنح مالت نززته كنا زلو خنتات نزنتي حتى حساسبانا امنن سيمنتون مقبال سلازخني دحنكن وا زي حمام كارسني اتحوي كابين لعل دغربكاي انت خا عسعس تبل حدش عركنا تالكم دي زي فلتنا ريخا حجون ازي صغمكم بعد نسخه نقدات ابي حق عركنات بيتسب غزاوتي ممهرتي دق عدي ان دواوسكم حبركم زي هلو غيركم تحزوا سلازخونكم هنا اوردتنا نبر زلنا نسخه نفتاوي خانا حق دو سلازبله مسايكت مجرغو صغم زي بالكاسب بخان كان عي ازي زفنفنني مسكما خمز امسلو سبات كيبتخنان كيتما حسبنا دما يكواصاناني بحثيرو كابتن عرك خاز قبر كيان لعلي كدق ملكا نتسو دوز بلالو علامة سلزباجخا يا أخلنا يزبلك هذا اللهم مفلات ناس أبزي يبقع أنا النسخانوني أخلنا يزبلك هذا اللهم تدنا قرنا بصنحكم مفلاتنا خيه نايمون كوينو أتغنديت هو خيخا نسب يخات العلو نورمال كويزي خيري خبل كاغن انا لمينس تعررو خسبي بلا ينصغمي بكان تشاو حجدا ولا ففويل كانت تلمنا ان خمان اي مسمعكو دحرك ادحر حجي زي كنراخبكو تصالينا طراي كنا كنغبر زلنا امت قعتي تخيد حق تنغاغير كا منقد خام حزون كون اي جواتاتي جونات كلنا نسرح انا هم يزخل
دحانكم بزخنه أبكال أقطمي أنت تخستو كم تكي أجيرة وا نوري هاتا بزعبا زخونة تقولكم زي بحال من يهم إلكا بعلا وا بعلا عليلاتك وا كلها تعلن نعي مو بعلا تعلاتكاكو قريباتك الله مالتي زتوسنه وحسنت فتيرك الله يمسخ عليلا سلازنا عين من قارك انت عين السب كم زقبرك تفلدو حدا امنتنا يكال سب سيرك كالاي مسفلات يتكاتبها حلكايو نعي من قارك مسكال سبون بزعباي انت كتعلل كم تخيل مرقاقص سلازخوني مساها عللن كم سب كقراربنا عدام يكونن نعي كم تناتات العللو معلت خمسي متص كم يغير فلط وا أتي كندي متصص تبلي خقالي ترى خونكي أنا كون عق أمينة علي لكي قالوت أمنت خمزي اللو خاخا خميجيرة فلت دحر مؤمن زي مؤمن زدلي يكون انزي ناي قال اسب قداين حبريتان نعي من ما قداس ندتي بلون نسخا خما قداس زعبانا بايت يركا ممتعكا جن زعبا بحريات كان جونت كان حتو زفتري كم زي أمزة أمسلو من اللسات بتبعت منقاد كتلينا يوم سب جونا تخرقن لخعكع كأدبن سلس قبر زخفلنا يون إنه خفلو زلنا بولك يخون كم حبرة السب كبت واقعتها ترئينا لومي كم مسلين نتن التلم ديز سلتشو مبها حالون واتينا كم زو محوات كانت تكبرو كدلينا يمثل راديو إيرنا ناتا دمسي إرتراويان تاعتلت مدبنا نايلو متحستوز تكتاتلو تصنحكم ينيرو أبز متصمون بخالا رستينا خنراخب ساق متصنحكو يني سليماني سناي قناء هذه إذاعة إرنا هنا إذاعة إرنا الدولية إرتران كبابيان أما كانت زين عالم سلام كورات تختتلتي مدب إرتران كبابيان كما يتغنيو تمالي بحت حدار منيستر زينا إيمانا قبر مسكال تشارلي أبكل التشحن عسر تحدن CIA نمانقستي إرتران معلاو موصاد كأ أن مسيطان تسرعات وليد كمز ألو موزدقس حبريتا بتويتر زرقحو منقستي إرترا بوزح قزي معرابن أمريكان تتابي أمنا قدمون سبد معنا نبارون أب حمساتات قد إرترا أبايتو حبرات هقرات قوسن كلو أمريكا ندليت ناتنتز بإرترا رقيتا مس إثيوبيا بفدرالاوي وعل قريناتنا نقص هايلا سلاسي نفدرالاوي وعل أفريسو مسلنا جهيسو بعمس كرقصنا كلو أمريكا بتوارن أما خرتن تحق زونيرا أبتقوان صحفوت قديات أمريكا نبر حزب إرترا ناتنت كركب زقبو كان تنبره ما انت ربحا أمريكا خنبل مسمو حزانا إثيوبيا بفدراشن قرينا يلونا نقتبل سند بقصالي الناتقصة حجون أمريكا تسألعي حزب إرترايان مبال بزح ساريحو زخون زعبان حتون النخل على أمريكان موصادن سلستت أبونا زبل زربا بقصالي السماع نموخانو أمريكا نايب حق يتسألونا ديوم نختصألونا انتي مخنيات اللوهم كم زتسألونا كم زتسأبونا بيناي جبتي كرقاقت يخقل نايلوم مدب إرتران كابئان أبزو قدايزي كتاكوريو مكتالكم نعدم إرنا هنا إذاعة إرنا الدولية منك زعبا
ሚኒስትር ዜና የማነ ገብረ መስቀል ቻርሊ ትካል ጸጥታን ስለያን ኣሜሪካ CIA ኣብ 2011 ንዓረባዊ ሰውራ ብዝመሳሰል ህዝባዊ ናዕቢ ንመንግስቲ ኤርትራ ንምእላይ ውጥን ከም ዝነበሮ ጠቂሱ ሞሳድ እውን ንመንግስቲ ኤርትራ ንምጽላምን ንምኽፋእን ሽርሐ ከም ዝነበሮ ብትዊተር ገሊጹ እቲ ኣብ ባሕቲ ሕዳር ዝወፀ ካብ ምስጢራዊ ሰነዳት ትማሊ ዝብል ጽሑፍ ኣብ ዝሓለፈ ቀንያት ኣምነስቲ ኢንተርናሽናልን ሂውማን ራይትስ ዎችን ዝተባህሉ ክልተ ውድባት ኣብ ኤርትራ ሰሊኾም ንምእታው ዝወጠንዎ ናይ ሽርሒ መደብ ኣቕሪብና ነርና ሎሚ ድማ ብማእከላይ ወኪል ስለያ ኣሜሪካ CIA ንመንግስቲ ኤርትራ ንምግምጣል ተጠኒሱ ዝነበረ ናይ ምልዓዓልን ናዕብን ውጥን ከም ዝነበሮ ናይ እስራኤል ናይ ስለያ ትካል ሞሳድ እውን ንመንግስቲ ኤርትራ ንምስይጣን ብስቱር ብዝዘርግሖ ናይ ሓሶት ወንጀል ንቐርብ ይብል እትመእተዊ እዚ መንግስቲ ኤርትራ CIAን ሞሳድን ተጻቢኦሙና ክብል ዝነግረና ዘሎ ነገር ብዙሕ ሕቶታት እዩ ዘለዓዕል ፈለማ እቲ ዝበሃል ዘሎ ዘረባ ማዕረ ክንደይ ሓቂው ዝብል ሕቶ ምላሽ የድልዮ ስለምንታዮም ኣምነስቲ ኢንተርናሽናል ኮነ ሂውማን ራይትስ ዎች ከምኡውን CIAን ሞሳድን ንመንግስቲ ኤርትራ ክቐይርዎ ውዲት ዘንቅሎ እንታይ ክረኽቦ እንታይ ክረብሑ ኢሎም ናዕብን ህውከትን ክዘርኡ ይደልዩ ዝብል ሕቶታት ምምላሽ የድሊ ነፍሲ ወከፍ ሕቶ ምስ ታሪኻዊ ድሕረ ባይታ ዝምድና ዞም ዝጥቀሱ ዘለዉ ትካላትን ስርዓታትን ምስ ዝፍተሽ እቲ ዘረባ መሊሱ ሕቶ ዝፈጥር እምበር ዝእምን ኣይኮነን ኣብዚ ነጥቢ እዚ ኣሜሪካ ኣብ 50ታት ኣንጻር ድሌት ህዝቢ ኤርትራ ሰሪሓ ዝብል ወፃኢ ጉዳያታ ፎስተር ዳላስ ዝበሎ እሙን ሰነድ ኣሎ ይኹን እምበር ህዝቢ ኤርትራ ድሕሪ ናይ 30 ዓመታት ቃልሲ ብረዚን መስዋእቲ ናጽነቱ ምስ ረጋገጸ ከም ህዝብን ሃገርን ፈሊጣቶስ ብዓቕማውን ከም እትደጋገፎ መሳርሕትን መሻርክትን መንግስቲ ኤርትራ ምዃና ፕሬዚደንት ኢሳያስ ኣብ 1999 እዋን ኩናት ዶባት ኢትዮ ኤርትራ ምስ ቴሌቪዥን ኤርትራ ኣብ ዝገበሮ ቃለ መሕትት ብግልፂ ነጊሩና ነይሩ እዩ ምናልባት ሓደ ኣብ ስቴት ዲፓርትመንት ዘለዉ ወገናት ዝምድናና ንምሕርፋፍ ዝፈታትኑ ክህሉ ይኽእሉ እዮም ካብኡ ተረፈ ግን ኣሜሪካ ካብቶም ቀንዲ መሻርክትያ ክብል እዩ ነጊሩና እዚ ናይ ሕጂ ተጻቢኦሙና ክግምጥሉና ደልዮም ዝብል ዘረባ ቁሩብ ናይ ሓቅነት ኣሰር እንተልይዎ ስለምንታይ ሕጂ ክልዓል ተደልዩ ስለምንታይ ኣብቲ ተሓሲቡሉ ዝበሃል ዘሎ እዋን ኣብ 2011 ዘይተለዓለን ዘይተሓስበን ስለምንታይ ሕጂ ድሕሪ 9 ዓመት ዝንገረና ዘሎ ዝብል ሕቶታት ምላሽ የድልዮም እዩ እቶም ዝኽሰሱ ዘለዉ እንታወትዮም ኣምነስትን ሂውማን ራይትስ ዎችን ፖለቲካዊ ስርዓታት ኣብ ሃገሮም ንዝፈጸምዎ ገሰት ሰብኣዊ መሰላት ብምቅላዕ መንግስታት ኣካይድኦም ክእርሙ ጸቕጢ ዝገብሩ ካብ ዓለም ዝዓበዩ ተጣበቕቲ ሰብኣዊ መሰላት ውድባት እዮም ፖሊሲ እተን ትካላት ካብ ምትእታው ዝኾነ ይኹን ፖለቲካዊ ኣካላት መንግስታት ስነ ሓሳብን ሃይማኖታዊ እምነትን እናጻ ምዃኑ ዝገልጽ ንዝኾነ ፖለቲካዊ ሓይሊ ወይ ስርዓት ብሓለፋ ዝቐርብዎን ዝርሕቅዎን የሎን እቲ ኩሉ ስርዓታት ሓይልታት ፖለቲካን ኣብ ልዕሊ ነብሶም ክከላኸሉ ዘይክእሉ ውፅዓት ንዝፍጽምዎ ገሰት ሰብኣዊ መሰላት ዘቕርቦ ዝርዝራዊ ጸብጻባት ኣብ ወድዓዊ እሙን ጭቡጥ ምርምርን መጽናዕትን ዝተመርኮሰ ምዃኑ ዘረድእ ኣምነስቲ ኢንተርናሽናል ኣብ ኣስታት 150 ሃገራት ዓለም ኣብ ልዕሊ 4,000 ዝተፈላለየ ነቑጣታት ኣስታት 1.5 ሚልዮን ኣባላት ኣለውዎ ኣብ 1977 ከዓ ብጥብቅና ሰብኣዊ መሰላት ኣሕዛብ ናይ ኖቨል ሽልማት ዝረኸበ ትካል እዩ ሂውማን ራይትስ ዎች እውን ከም ኣምነስቲ ኢንተርናሽናል ኣብ ዝተፈላለየ ክፍልታት ዓለምን ዝፍጸም ገሰት ሰብኣዊ መሰላት ይዝግብን የቃልዕን እዚ ትካል እዚ እውን ካብ ኣስታት 70 ሃገራት ዝውለዱ ጠበቓታት ጋዜጠኛታት ኣክቲቪስት ምሁራት ኣለዎ ስርዓታት ኣብ ርእሲ ህዝቦም ዝፍጽምዎ ግፍዕታት ገሰትን ከዓ ይስንድን የቃልዕን እቲ ትካል እቶም ገሰት ዝፍጽሙ ስርዓታት ፖሊሲታቶም ከመሓይሹን መንገዶም ከቕንዑን ይጣበቕ እቲ ትካል ናጽነቱ ንምሕላው ካብ መንግስታት ገንዘብ ኣይቀበልን ከም ዘይቀበል እውን ኣብ ቻርተሩ ኣስፊርዎ ኣሎ እዞም ትካላት ኣብ ነፍሲ ወከፍ ሃገራት ንዝፍጸም ገሰት ሰብኣዊ መሰላት ብዝርዝር ኣጽኒዖም ንምእራሙ ብጽሑፍ ብሎቢ ብንጥፈታት ሚድያ ብውዳበ መደባትን ካልእን ይሰርሑ ቀንዲ ዕማማት እቶም ትካላት ከዓ ዜጋታት ዓለም ኣብ ዝነብሩሉ ሃገራትን ክፍለ ዓለማትን ፍትሒ ክረኽቡን ብዘይ ኣድልዎ ብማዕርነት ብልዕልና ሕጊ ክመሓደሩን ክነባበሩን እዮም ዝሰርሑ መንግስቲ ኤርትራ እምበኣር ነዞም ትካላት እዚኦም እዩ ኣብ ሃገር ናዕቢ ንኽዝርግሑ ውዲት ኣሊሞም ሰሊኾም ከኣትውና ፈቲኖም ዝብል ዘሎ
እዞም መላ ዓለም ዝፈልጦም ብዕላማን መትከልን ቻርተራቶም ዝእዘዙን ዝምእዘኑን ትካላት ኣብ ኤርትራ ኣትዮም ሰላምታ ሃገር ክዘርጉን ናዕቢ ከለዓዕሉን ዓጢቖም ዝበሃል ዘረባ ነቲ እተን ትካላት ብተደጋጋሚ ንቡር መስርሕ ፍርዲ ዘይረኸቡ ኣብ ፍቕዶ ጎዳጉድቲ ሃገር ኣሽሓት እሱራት ምህላዎም ቋም ክትግበርን ስልጣን ናብ ህዝቢ ክሰጋገርን ዝሓተቱ 11 ላዕለዎት ሓለፍቲ መንግስትን ግንባርን ዝነበሩ ሰበስልጣናት ን18 ዓመታት ተኣሲሮም ምህላዎም ሞያዊ ሓላፍነቶም ስለ ዝገበሩ ጥራሕ ን18 ዓመታት ዝተኣስሩ ጋዜጠኛታት ምህላዎም ንምትእታው መንግስቲ ኣብ ሃይማኖታዊ ጉዳያት ስለ ዝነፀጉ ጥራሕ ንልዕሊ 10 ዓመት ዝተኣስሩ ብፁዕ ቅዱስ አቡነ አንጦንዮስ ጳጳስ ኦርቶዶክሳዊት ቤተ ክርስቲያን ምህላዎም ብፖለቲካዊ ኣረኣዩ ጥራሕ ን27 ዓመታት ዝተኣስረ ገዲም ተጋዳላይ ሰውራ ብርጋደር ጀነራል ቢትወደድ አብርሃም ምህላው ብሰንኪ ኣብቲ ሃገር ዘሎ ምልክን ዓፈናን ኣሽሓት መንእስያት ሃገር ገዲፎም ይስደዱ ምህላዎም ጓል 15 ዓመት ሲያም ዓብዱ ወላዲኣ ንመንግስቲ ስለ ዝገደፎ ንሓያሎ ዓመታት ኣብ ቤት ማእሰርቲ ምህላዋ ብምግላፀን ንህዝቢ ኣነዓዒብካ ስርዓት ከም ምግምጣል ተሓሲቡ እንተኾይኑ ፈለማ መንግስቲ ኤርትራ ነብሱ ክፍትሽን እቲ ንዓመታት ህዝቡ ዝጠልቦ ዘሎ ፍትሒ ከረጋገፅን ብልዕልና ሕጊ ክግዝአን ኣለዎ እቲ ኣምነስቲ ኢንተርናሽናል ሂውማን ራይትስ ዎችን ተጻቢኦሙና ዝበሃል ዘረባ እምበኣር ንዘይፈልጥ ንምድንጋር እንተዘይኮይኑ ተቐባልነት የብሉን እዘን ክልተ ውድባት ኣብ ኣሜሪካን እስራኤልን ንዝፍጸም ገሰት ሰብኣዊ መሰላት እውን ኣየናሕስያሉን እየን ኣብ መላእ ዓለም ንዝተረኣየን ንዝርአን ገሰትን ዓመፅን ብምቅላዕ ንኽእረም ዝፅዕራን ዝሰርሓን ትካላት እየን እቲ ህዝቢ ኤርትራ ብረታዊ ተጋድሎ ኣብ ዝጀመረሉ እዋን ኣብ 1961 ዝተፈጥረ ኣምነስቲ ኢንተርናሽናል ንኣብነት ካብዚ ምስረት ክሳብ ሕጂ ንልዕሊ 40,000 እሱራት ሕልና ሓጊዙሎ እቲ መግለፂ ኣብ መፋረቕ 2011 ሲአይኤን ሞሳድን ንመንግስቲ ኤርትራ ንምዕላው ውዲታዊ ሽርሒ ወጢኖም ይዝብል እዚ ኣብ ኤርትራ ብዘይ ህዝባዊ ምርጫ መንግስቲ ተኸይሉ ንኣስታት 30 ዓመታት ብምልክት ዝገዝእ ዘሎ ስርዓት ነቲ ከብረታዊ ተጋድሎ ትሒዙ ሓብሒቡን ደጊፉን ዓዲ ደእተዎ ህዝቢ ክእመን ብዘይክእል ጭካነ ይዕምፆን ይረግፆን ኣሎ እዚ ሓቂ እዚ ካብ ምንም ዜጋ ዝኽወል ኣይኮነን ኤርትራውያን ኣብ ውሽጢ ሃገር ዝመስሎም ከይዛረቡን ንጉድለታት መንግስቶም ክነቕፉን ዕድል የብሎምን ኩሎምቶም ዝፈተኑ ከዓ ክእመን ብዘይክእል ጭካነ ከካብ ኣባይቶም ብለይቲ ተታሒዞም ምስተኣስሩ ንኣስታት 2 ዓመታት ድሃዮም ዝተሰወሩ ዜጋታት ውሕዳት ኣይኮኑን ኣምነስቲ ኢንተርናሽናል ኮነ ሂውማን ራይትስ ዎች ከዓ ነዞም ብዘይ ንቡር መስርሕ ፍርዲ ዝተታሕዙ ግዳያት ብምጥቃስ መንግስቲ ኤርትራ ንኩሎም ናይ ሕልና እሱራትን ጋዜጠኛታትን ብዝቐልጠፈ ክፈትሖምን ኣብ ሕጋዊ ቤት ፍርዲ ኣቕሪቡ ክለቆምን ስለ ዝፀውዕዮም ከም ገበነኛታትን ናዕበኛታትን ዝንገሩና ዘለዉ እዞም ክልተ ተጣበቕቲ ሰብኣዊ መሰላት ትካላት ኤርትራ ሓንቲ ካብተን ዕፅዋት ሃገራት ዓለምና ምዃናን ንፖለቲከኛታትን ተቃወምትን ኣመንቲ መንግስቲ ዘይድግፎም ሃይማኖታዊ ትካላትን ዕፅውቲ ቤት ማእሰርቲ ምዃና ስለ ዝነገርዮም ሰብ ደምናዮም ዝብሉና ዘለዉ እቶም ኣብ ውሽጢ ሃገር ኮይኖም ዝቃወሙ ወይ ክቃወሙ ይኽእሉ እዮም ተባሂሎም ዝጥርጠሩ ብዘይ ዝኾነ ይኹን ንቡር መስርሕ ፍርዲ ከም ዝእሰሩን ከም ዝሽረቡን ንማሕበረሰብ ዓለም ብጭቡጥ መርትዖ ስለ ዘቕርባየን ልኡኻት ሽርሐን ዝበሃልና ዘሎ እቲ ረፋብ ሃገር ኮይንካ ሓሳባትካ ብነፃ ክትገልፅን ክትነቅፍን ኣብ ግዳም ኣብ ስደት ኮይኖም ንተግባራት መንግስቲ ዝነቕፉን ንገሰት ሰብኣዊ መሰላት ዘቃልዑን ኤርትራውያኑን ከይተረፉ ብደገፍቲ መንግስቲ ከም ዝህደዱ ስለ ዝገልፅን ምስክርነቱ ስለ ዝህብን እዩ መንግስቲ ልኡኻት ሲአይኤን ሞሳድን እዮም ክብለና ዘይስከፍ ዘሎ እቲ ኣምነስቲ ኢንተርናሽናል ኣብ ኤርትራ ብምስጢር ከተግብሮ ፈቲኑ ነይሩ ዝተባህለ ኣብ ዝሓለፈ 20 ዓመታት ንዝተፈላለየ ግሎባዊ ስትራቴጂታት ኣብ ልዕሊ ህዝብን መንግስትን ኤርትራ እተፈጸመ ናይ ተጻብኦ ተግባራት ብዙሕን ዘይርብርብን እዩ ክብል ዝጅምር ጽሑፍ ተጻባእቲ ሓይልታት መንግስቲ ኤርትራ ብዶባዊ ምስሓብ ኣመኽንየን ኩናት ዶባት 98-2000 ከም ዝወልዓን ከም ዘባርዓን እቲ ጉዳይ ኣብ ሕጊ ቀሪቡ ብይን ምስተዋህቦ ንትግባሪኡ ዓንቂፀን ሸንኮለል ከም ዘበልኦ ኣብ 2009 ክሳብ 2011 ብይን እገዳ ከም ዝጸንዕ ብምግባር ካብ ዲያስፖራ ንዝእከብ ዝነበረ 200 ግብሪ ምጽባእ ናብ ኤርትራ ክመጽእ ዝነበሮ ወፍርታትን ፊናንሳዊ ትውጊታትን ምዕንቃፍ ንመንግስቲ ኤርትራ ብስም ሰብኣዊ መሰላት ጸቕጢ ንምግባር ንሰብኣዊ መሰላት እትከታተል ፍልይቲ ልእኽቲ ምቋም
ዲፕሎማሲያዊ ተነጽሎ ንምፍጣር ዝተኻየደ ውድብ ናይ ምሰይጣን ዘመተ መክያድ ዝብል ይርከቦ ኩላን ዘን ከም ምኽንያት ዝቐርባ ነጥብታት ምስቲ ኣባይታ ዝነበረን ዘሎን ሓቅነትን ክውንነትን ብምግንዛብ ሓደ ብሓደ ምስ ንርኤን ግን እዚ ከም ክሲ ዝቐረበ ዝርዝራት ትርጉም የብሎን እቲ ብደባዊ ምስሕ ሓባ ምኽንያን ኩናት ዶባት 1998 2000 ከም ዝወልዓን ከም ዘባርዓን ዝብል ነገር ንኣብነት ኩናት ዶባት ብኸመይ ጀሚሩ መንን ማዓስን እንታይ ኢሉ ዝብል ሕቶ ምስ ዝቐርብ እቲ ኣብ እዋን ኩናት ዝተወልደን ዝዓበየን መንእሰይ እንተዘይኮይኑ እቲ ኩናት ምስ ተጀመረ እቶም ካብ ክልተ ፍቁራት ናብ ክልተ ኣንጻራት ዝተቐየሩ ብሰንኪ ብድዕን ትዕቢትን ሓድሕዶም ብዘተ ክዓርፍ ኣብ ዝነበሮን መወዳእትኡ ብሃጉራዊ ሽምግልና ዝተወድአ ኩናት ኣሽሓት መንእስያት ዘህለቑ መራሕቲ ዝተፀሓሓፎ ብኢድ ዝቐረበ ደብዳቤ ኣብ መጽሔት ሕውየት ንታሪኽ ተሰኒዱ እዩ ክልቲኦም መራሕቲ ኢሳያስን መለስን ኣብ ዝተፈላለየ እዋን እቲ ብምስምስ ዶባት ብቐንዱ ከዓ ብጉዳይ ባድመ ዝተባርዐ ኩናት ናይ ዶብ ኩናት ዘይምንባሩ ገሊፆሙልናዮም ብግልፂ ግን ብኸምዚ ዝነቐለ ኩናት እዩ ኸይበሉ ንባብ ባይታ ርኢና ከከም ዝመሰለና ክንግምት እዮም ገዲፎሙና እቲ ኩናት ኣብ ምጅማሩ እዛ ሕጂ ከም ጸላኢትን ተጸባኢትን እትቁጸር ዘላ ኣሜሪካ እቲ ኩናት ናብ ዝኸፍአ ደረጃ ከይዓረገ ምስ ሩዋንዳ ኮይኖም ክሽምግሉ ካብ ዝተበገሱ ሓይልታት እዮም እቲ ሽምግልና ከዓ ክልቲኹም ወገናት ናብቲ ኩናት ቅድሚ ምጅማሩ ዝነበረ ቦታታት ተመለሱ እሞ ጉዳይኩም ብሽምግልና ፍትሑ እዮም ኢሎም ገሊኦም ጀጋኑ ለባማት ሃገራውያን ህይወት ሰብን ሃብቲ ሃገርን ካብ ዝዓኑን ዝጠፍእን ነቲ እማመ ተቐቢልና ብዲፕሎማሲ ንዋሳእ ዝበሉ ከም ተንበርከኽቲ ተቖፂሮም ኢሳያስ ርዒድና ኣይንምርክኸኒና ብምባል ነቓጽ መልሲ ብምሃብ ዘናእሶም ነይሮም ዳርጋ ዝበስሑ ለባማት መራሕቲ ሰውራን ሃገርን እቲ ኩናት ብሰላሚ ክውዳእ ዘለዎ ዝበሉ ይተሰምዑን ብወያነ ተናዒቐን ተደፊረን ዝበለ ኢሳያስ ንኹሉ ብብጾቱን ፈተውቱን ዝውሃቦ ዝነበረ ምኽሪ ነጺጉ ፀሓይ ትዕረብ ትብረቕ እናበለ እቲ ኩናት ናብ ዘይድሊ ጥር ዝዕሪጉ ህይወት 20,000 መንእስያት ብምጥፍኡ ንኸይሕተት ከኣዩ ሓንሳብ ንሲኣይኤ ሓንሳብ ንሞሳድ ዝጥቅንን ሓጢኣቱ ዝሽከመሉ ሓይሊ ከናድን ሓሰው ዝብል ዘሎ እቲ ካልእ ዝርዝራት እውን ሓደ ብሓደ ክትንተን ይከኣል እዩ ምስ ዘሎና ግዜ ግን ንሕጂ እዛ ብጭብጥታት ሰነድ እትግለጽን እትድገፍን ኣርእስቲ ምቕራብ ኣኻልዮ ነቲ ካልእ ዝርዝራት ከዓ ኣብ ዝመጽእ መደብ ከም ኣገዳስነቱ ክቐርብ እዩ ሬድዮ ኤረና ናጻ ድምፂ ኤርትራውያን ሬድዮ ኤረና ናጻ ድምፂ ኤርትራውያን ዝኸበርኩም ተኸታተልትና ናይ ሎሚ ሓፈሻዊ መድባትና ንምዝዛም ዳግማይ ዜና እንሆ ኣብ ደሴት ሱካትረና የመን ኣንጻር ምትእታው ሕቡራት ኢማራት ዓረብ ዝቐንዐ ሰላማዊ ሰልፊ ምክያዱ ማዕከናት ዜና ካብታ ደሴት ሓቢረን ኣብቲ ዝሓለፈ ሰሙን ዝተኻየደ ሰልፊ ሕቡራት ኢማራት ዓረብ ሓይልታታ ካብታ ደሴት ክትስሕብ ፀዊዑ እቲ ሰልፊ ብኢማራት ዝሕገዙ ሚሊሻ ነቲ ሃገር ዘለዎም ደገፍ ንምግላጽ ድሕሪ ዘካየድዎ ምትእኻብ ከም ግብረ መልሲ ዝተወደበ ምዃኑ ኣባላት ፀጥታ ናይታ ደሴት ሓቢሮም ኣብ መንጎቲ ብስዑድ ዓረብ ዝድገፍ መንግስቲ የመንን ብኢማራት ዝሕገዙ ሚሊሻ የመንን ድሕሪ ዝተበጽሐ ስምምዕ ኢማራት ካብ ዓደን እኳ እንተሰሓበት ኣብታ ደሴት ግና ሓይልታታት ተደላድል ከም ዘለያ ትውቀስ ኣቐዲሙ ኢማራት ኣብ ኤርትራ ዘሰልጠነቶም ሚሊሻ ናብታ ደሴት ተዋፍር ከም ዘላውን ኣብ ሓንቲ ካብ ዓበይቲ ጋዜጣታት ሶኳት ራፖርት ኣቃሊዓያ ሕቡራት ኢማራት ዓረብ ካብ የመን ንምንጻል ዝንቀሳቐሱ ሚሊሻታት ዶብ የመን ብምድጋፍ ንየመን ኣብ ክልተ ንምግማዕ ትሰርሕ ከም ዘላ ኣብ ስደት ኣብ ሪያድ ዝርከብ መንግስቲ የመን ይወቅስ ቀዳማይ ሚኒስተር ኢትዮጵያ አብይ አሕመድ ዝመጽእ ሰሙን ካብ 11 ክሳብ 13 ሕዳር ኣብ ፓሪስ ኣብ ዝካየድ ዋዕላ ሰላም ክሳተፍ ፕሬዚደንት ኢማኑኤል ማክሮን ዕድመ ከም ዘቕረበሉ ቤት መንግስቲ ኤሊዘ ኣፍሊጦ ፕሬዚደንት ማክሮን ንአብይ አሕመድ ኣብ ዋዕላ ሰላም ፓሪስ ክሳተፍ ዕድመ ዘቕረበሉ ብኣጋጣሚቲ ናይ ሰላም ሽልማት ኖቤል 2019 ምዕዋት እዩ ዋዕላ ሰላም ፓሪስ ብምኽንያት መበል 101 ምዝዛም ቀዳማይ ኩናት ዓለም ዝእንገድ ዘሎ ኮይኑ መራሕቲ ዝተፈላለያ ሃገራት ክሳተፍዎ ትጽቢት ኣሎ ይኹን እምበር ሓያሎ ማዕከናት ዜና ፈረንሳ ኢትዮጵያ ሰላም ኣብ ዘይብሉ ሓደገኛ ኣንፈት እናሃለወትን እቲ ምስ ኤርትራ ዝገበሮ ሰላም እዩ ኣዓዊትዎ ዝበሃል ድማ ብወገን ኤርትራ ዝኾነ ናይ ሰላም ተስፋታት ኣብ ዘይብሉን እዋን እቲ ቀዳማይ ሚኒስተር ናይ ሰላም ኖቤል ምዕዋቱ ዝተፈላለየ ርእቶታት ይህብ ኣለዋ ኮሚቴ ሽልማት ኖቤል ንቀዳማይ ሚኒስተር አብይ አሕመድ ምምራፁ ዘይብሱልን ግዜ ዘይሓለውን እዩ ዝብል ነቒፈታት ክውሕዝ ጸኒሕ እዩ
معكن زينا DNA ናይ ፈረንሳ ኣብ ዘቕረቦ ዝርዝራዊ ጸብጻብ ድማ ብፍላይ ብወገን ኤርትራ ዋሕዝን ኣብ ስደት ገኒኑ ምስ ናይ ኢትዮጵያ ብዝተሓዝ ዝተፈላለየ መርገጽ ዝነበሮም እሱራት ከይተፈትሑ ዓፈናን ጭቆናን ከም ዘለዎ እናኸደ ንኣብይ ኣሕመድ ምስ ኤርትራ ሰላም ፈጢርካ ብዝብል ስልማት ኖበል ክወሃቦ ዘይግባእ ክብል ርእይቱ እስፊሮ ኣብ ኢትዮጵያ እንተመጻናውን እቲ ቀዳማይ ሚኒስተር ኣብ ስልጣን ካብ ዝመጸሉ ብሰንኪ ናይ ብሔር ግጭታት ህይወት 10 ሰላማውያን ሰባት ይጠፍእ ከም ዘሎ ኣነጺሩ ብመንጽርቲ ንቀዳማይ ሚኒስተር ዝተዋህበ ናይ ኖበል ሽልማት ሰላም ኣብ ኤርትራ ይኹን ኣብ ኢትዮጵያ ሰላም ኣሎ ዶ ዝብል ሕቶ ክምልሶ ይኽእሉ ዝብሉ ካልኦት ወገናት ድማ እቲ ሽልማት ምናልባት ንዝመጽእ መደባት ምሕደርኡ ብእወታ ክደፋፍኦ ዝኽእል ፖለቲካዊ ውሳነ ይኽብሉ ይጠቕሱ ሱዳን ኣብ የመን ተዋፊሩ ካብ ዘሎ ሰራዊታ ልዕሊ 4,000 ወታደራት ተቐቲሎም ንዝብል ሓበሬታ ነጺካቶ ኣፈኛ ሰራዊት ሱዳን ብርጋደር ጀነራል ዓምድ አልሐሰን ኣብ ዝሃቦ ጋዜጣዊ መግለጺ ሑቲ ዝሃቦ ሓበሬታ ሓቅነት የብሉን ድሕሪ ምባል ኣብ የመን ተዋፊሩ ዝርከብ ሰራዊት ሱዳን ከም ዘይስሕብ ኣፍሊጦ ሰራዊት ሱዳን ኣብ ኩሉ ግንባር የመን ተዋፊሩ ከም ዘሎ ዝሓበረ እቲ ኣፈኛ ብልክዕ ዝርከበሉ ከባቢታት ግና ከም ዘይጠቀስ ገሊጾ ኣቐዲሙ ኣፈኛ ሰራዊት ሑቲ ብርጋደር ጀነራል ያሕያ ሳረ ብቐዳም 2 ሕዳር ካብ ሰንዓ ኣብ ዝሃቦ ጋዜጣዊ መግለጺ ኣብ የመን ተዋፊሩ ካብ ዝርከብ ሰራዊት ሱዳን ብሰንኪ ሞትን መቕሰልትን 8,000 ወታደራት ካብ ጥቕሚ ወፃኢ ከም ዝኾኑ ብምጥቃስ እቶም 4,200 ዝሞቱ ምዃኖም እዩ ጠቒሱ ኣብ የመን 10,000 ወታደራት ሱዳን ተዋፊሮም ከም ዘለዉ ዝፍለጥ ኮይኑ ኣብ ልዕሊ እቲ ሰራዊት ብዝበጽሐ ከቢድ ክሳራታት ሱዳን ሰራዊት ክስሕብ መደብ ከም ዘለዋ ክትቃስ ጸኒሕዮ ሱዳን ኣምሳያ ናይቲ ናብ የመን ዘዋፈረቶ ብዝሒ ሰራዊት ካብ ስዑድ ዓረብን ሕቡራት ኢማራትን ኣማኢት ሚልዮናት ዶላራት ይምጠወላ ከም ዘሎ ዝተፈላለዩ ጸብጻባት የረድኡ ዝኸበርኩም ተኸታተልትና ነዚ ሰዓት እዚ ተዳልዩ ዝነበረ ሓፈሻዊ መደባትና ኣብ ዝፈጺምና ኣለና ሬድዮ ኤረና